ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ኣዝያ ኣገዳሲት እያ። ምኽንያቱ ብዙሕ ግዜ ኣብ ጉዕዞ ህይወት ክንከይድ ከለና፣ ብፍላይ ኣብ ጉዕዞ ፍቕሪ፣ ኣብ ጉዕዞ ሓዳር፣ ገለ ካብቲ ከይተረዳእና ናብ ዓቢ ጸገም ዝምዕብለሉ መበገሲ ክኸውን ስለ ዝኽእል። እንታይ ኢና ንብል ዘለና? ወድን ጓልን ብሓደ ኣብ ሓደ ህይወት ክትነብር ትጅምር። ሽዑ ብዝተፈላለየ መንገዲ፣ ብፍላይ ኣብ ደቂ ኣንስትዮ ክረአ ዝኽእል፣ ምኽንያቱ ብዘይተረዳእካዮ ገርጨውጨው ክብላ፣ ሕማቕ ክዛረባ፣ ሕማቕ ባህሪ ከርእያ፣ ክሓርቃ ትርእየን ማለት እዩ። ሕጂ ብመንጽር እቲ ወዲ ብዙሕ ዝተቐየረ ነገር ዘየለ፣ ሓድሽ ነገር ዘየለ፣ ወይ ዝተጋገዮ ንሱ ዘይፈልጦ ዘየለ ክነሱ፣ ብወገን እታ ጓል ግን ከምዚ ዝተበደለት ወይ ከዓ ጽቡቕ ከም ዘየላ፣ ሕማቕ ባህሪ፣ ለውጢ ናይ ባህርያታ ክትርኢ እንተጀሚርካ፣ እዛ ቪድዮ እዚኣ ንዓኻን ወይ ንዓኺ ኣዝያ ክትጠቅም ትኽእል እያ። ምኽንያቱ እዚኦም ሕጂ ንሪኦም ብዙሕ ግዜ ብፍላጥ ንገብሮም ዘይኮና፣ ከይተረዳእና ወይ ከዓ ኣንኮንሽስሊ ከይተረዳእና ዝፍጸሙ ነገራት እዮም። እታ ጓል ክትገብሮም ከላ ከይትፈልጥ ትኽእል እያ። እቲ ወዲ ድማ ስለምንታይ እዚ የጋጥም ኣሎ ከይፈልጥ ይኽእል እዩ። ስለዚ ክልቲኦም በብውሽጦም ከይተዛረብሉ ክንሪኦ ኢና እውን፣ እዚ እውን ናብ ካልእ ነገር ክምዕብል ከም ዝኽእል እዩ ዝንገር። ስለዚ እዛ ቪድዮ ክሳብ መወዳእታ ተኸታተልዋ፣ ምኽንያቱ ኣስተውዒልናሉ ዘይንፈልጥ ሓበሬታ ክህሉ ይኽእል እዩ። ኣለዎም ብርግጽ፣ ብፍላይ ቁጽሪ 5 ዘላ is very important። ከምኡ ድማ እቲ ወዲ እዚ ሕጂ ዘጋጥም ዘሎ ካበይ ክመጽእ ይኽእል፣ ናበይ ክኸይድ ይኽእል ድማ ገምጋም ንክትወስድ ክሕግዘካ እዩ። እታ ጓል ድማ ስለምንታይ ከምኡ ትገብር ዘላ ነቲ ወዲ ንክትገልጸሉ ግሉጽነት ንክትህብ ክሕግዛ ይኽእል። ነብሳ ፈቲሻ ድማ ጉድለታታ ንክጥርም ስለ ትኽእል። ዕላማ ናይዚ ኩሉ ቪድዮ፣ መብዛሕትኡ ትሕዝቶ ኣብዚ ዝገብሮ፣ ነብስና ክንፍትሽ፣ ሓዳርና ክንፍትሽ፣ ከባቢና ክንፍትሽ፣ ዕዉትን ሕጉስን ህይወት ንክህልወና ከም ውጽኢት እዩ። እዚኣ ብዘይ ምሽራፍን ምትንታንን ቀጥታ ናብታ ቪድዮ ክኣትየ። ክሳብ መወዳእታ ረኣይዋ፣ ላይክ ሃብዋ፣ ናብ ካልኦት ምእንታን ክትባዛሕ፣ ንብዙሓት ክትጠቅም ስለ ትኽእል። So let's go. Why is your girlfriend's behavior changing suddenly? ብቕልጡፍ ወይ ከዓ ሓድሽ ተርእዮታትን ሓድሽ ለውጢ ናይ ባህሪ ናብ ኣፍቃሪትካ ትርእዮ ዘለኻ ምኽንያት ካብዚ ክኸውን ይኽእል ኢና ንብል ዘለና። ቁጽሪ 1፣ hormone changes and mood swings ይብለና ኣሎ። ቀዳመይቲ፣ ደቂ ኣንስትዮ ብዙሕ ሆርሞንስ ኣለወን ኣብ ኣካላተን። እዞም ሆርሞንስ ድማ ንባህርያተን ንሙድ ናተን ናይ ምቅይያር ሓይሊ ኣለዎ። እዚ ሕጂ ብረቂቕ ከተስተውዕለሉ ዝግባእ፣ ቀዳምነት ናብ ካልእ ፍርዲ ከይከድካ ከለኻ መጀመርያ ጥርጠራ ክትገብረሉ ዝግባእ እዩ። እንታይ ይብሉና ኣለዉ? It might sound like a cliche, but in reality, that time of the month can significantly impact a woman's mood. So ጓል ኣብቲ ወርሓዊ ጽግያት ወይ ከዓ እቲ menstrual cycle ወርሓዊ ዝመጸላ ግዜ፣ ኣብቲ ቅንያት እቲ ብዙሓት ደቂ ኣንስትዮ፣ ኩለን ይብል የለኹን፣ ብዙሓት ደቂ ኣንስትዮ ናይ ባህሪ ለውጢ ክገብራ ይኽእላ እየን። ናይ ምሕራቕ፣ ናይ ዝተፈላለየ ክንሪኦ ኢና እንታይ ምዃኑ። እዚ ድማ ኣብ ብዙሓት ደቂ ኣንስትዮ ዝረአ ብተደጋጋሚ ዘጋጥም እዩ። ስለዚ እዚኣ ሓንቲ ካብተን ቀዳሞት ኣብ ርእስና፣ ኣብ ርእሲ ኣወዳት ክትመጽእ ዘለዋ ነጥቢ እያ። እታ ጓል እውን ነዚ ከተስተውዕለሉ ይግባእ። So እንታይ ኢና ንብል ዘለና? If you're wondering why is my girlfriend so mean to me on her period፣ ኣብቲ ግዜ ፔሪየድ ናታ ዝመጸላ ግዜ ሲ ስለምንታይ እያ ብዙሕ ትሓርቕን ትጨቃጨቐንን ትበኣሰንን ትብል እንተለኻ፣ ምናልባት the answer could be down to hormonal fluctuations that happen during the second half of the menstrual cycle. So ብሓፈሻ እንታይ ኢና ንብል ዘለና? ኣብ 28 መዓልቲ ናይ መብዛሕትአን ደቂ ኣንስትዮ ሳይክል ክደጋገም ከሎ እንታይ ኢና ንብል ዘለና? ኣብተን ቀዳሞት ክልተ ሰሙን ወይ 14 መዓልቲ ኖርማል ክትከውን ትኽእል እያ። ገለገለ ደቂ ኣንስትዮ ግን ካብቲ ካልኣይ ክፋል ካብ 14 ክሳብ 28 ዘሎ መዓልታት ከከም መዓልቱን ከከም ንውሓቱን ናይ ባህሪ ለውጢ ከርእያ ይኽእላ እየን። እዚ ኸዓ ካብ ጓል ኣንስተይቲ ናብ ጓል ኣንስተይቲ ዝፈላለ ነገር እዩ። ኣብ ገሊአን ኣዝዩ ብርቱዕ ክኸውን ክኽእል ከሎ፣ ኣብ ገሊአን ድማ ደሓን ዝኾነ፣ ኣብ ገሊአን ድማ ብፍጹም ጠቕላላ ጽልዋ እውን ዘይክህልዎ ይኽእል እዩ። ስለዚ ንኹለን ደሚርካ ምዝራብ ጽቡቕ ኣይኮነን። ከም ወዲ ግን ከነስተውዕለሉ ዝግባእ ነጥቢ እዩ። Symptoms include፣ ምልክታት ድማ ንኣብነት ሳድነስ፣ ናይ ምጭናቕ ወይ ድማ ከምዚ ሓዘንተኛ ናይ ምዃን ባህሪ፣ sudden changes to your mood፣ ከምኡ ድማ ሕጉስ ጸኒሕካ ቀልጢፍካ ምሕራቕ፣ ካብ ሕማቕ ቀልጢፍካ ናብ ሓጎስ ቀልጢፍ ኢልካ ዝቀያየር ባህሪ፣ crying፣ ስቕ ኢልካ ምብካይ፣ ብንእሽተይ ምኽንያት እውን ይኹን ምብካይ፣ irritability፣ ብቐሊሉ ናይ ምሕራቕን ናይ ምጽርጻርን፣ poor sleep፣ ድቃስ ምእባይ፣ ፋቲግ፣ ኩሉ ግዜ ድኹም፣ ድኻም ክስምዓካ ከሎ፣ ከይሰራሕካ፣ ወላ ሓንቲ ዕዮ ከይገበርካ ድኻም ክስምዓካ ከሎ፣ ከምኡ እውን ሎው ኤነርጂ፣ ኤነርጂ ሌቨል ናትካ ድማ፣ ሓይልኻ ድማ ክደኽመካ ከሎ። ሶ እዚኦም ገለ ካብቶም ብዙሓት ምልክታት ናይቲ ኣብ ጓል ኣንስተይቲ ኣብ ግዜ ፔሪየድ ናታ ከጋጥማ ዝኽእል ለውጢ በቲ ሆርሞንስ ኣብ ኣካላታ ዘሎ ዝጽሎ ነጥብታት ኢና ንርኢ ዘለና። ስለዚ ኣገዳሲ ነጥቢ ርኢና ኣለና። ናምበር 2፣ ባህሪ ናታ ብቕልጡፍ ክቀያየር ተሪኢኻ፣ ካልእ እዚ ጥራይ ዘይኮነስ፣ ምናልባት ኣብተን ኣብ ሰሙን ወይ ገለ ዘይኮነስ፣ ቀጻሊ ንወርሒ ክልተ ወርሒ ክቕጽል ተጀሚሩ ወይ ከዓ ንንውሕ ዝበለ፣ ካልኣይቲ ነጥቢ ክንጥርጥራ ዘለና ኤክስፒሪየንሲንግ ስትረስ። ስለዚ እቲ ወርሓዊ ጸገማት ኣብ ቦትኡ እናሃለወ ኣብ ልዕሊኡ ድማ ስትረስ ወይ ከዓ ጭንቀት ወይ ከዓ ወጥሪ ክሕዛ ከሎ፣ እሱ ድማ ተወሳኺ ንባህርያታ ከም ትቕይር ክገብራ ዝኽእል እዩ ንጓል። ሶ እንታይ ኢና ንብል ኣለና? እዛ ነጥቢ እዚኣ ኣብ ኣወዳት እውን ክትህሉ ትኽእል እያ። When someone is stressed, it creates changes in the brain known as hypothalamic pituitary adrenal ትባለ። So ሓደ ክፋል ናይ ሓንጎልና ስትረስ ክህልወና ከሎ ለውጢ ኣብ ሓንጎልና ይፍጸም እዩ። እንታይ ዓይነት እዩ እዚ ድማ? It leads to release of cortisol hormone, which is key in controlling your mood, motivation and fear. So ኣብ ግዜ ስትረስ ክህልወና ከሎ፣ ኣካላትና ብስራሕ ድዩ ብዝተፈላለየ መንገዲ ዝመጽእ ስትረስ፣ ብስድራ ቤት፣ ብኻልእ ምኽንያታት ዝመጽእ ስትረስ ክህልወና ከሎ፣ ሓንጎልና ሓደ ሆርሞን፣ ኮርቲዞል ዝበሃል ሆርሞን ሪሊዝ ይገብር ወይ ከዓ ይነዝዕ። እዚ ድማ ኣብ ምንታይ ጽልዋ ዘለዎ እዩ? ዓቢ ጽልዋ ዘለዎ ኣብ ሙድ ናትካ፣ ሕጉስ ዲኻ ክትከውን፣ ጭኑቕ፣ ከምኡ እውን ሞቲቬሽን፣ ነገራት ንክትገብርን ከይትገብርን ውሽጣዊ ሓይሊ ዝህበካ ሞቲቬሽን፣ ከምኡ እውን ፊር፣ ኣብ ፍርሂ ድማ ነዚኣቶም ክጸሉ ዝኽእል ሆርሞን እዩ። So ask yourself if your girlfriend is going through any personal problems, family issues, extra pressure from work or exams from school. So ቅድሚ ናብ ካልኦት ትንተናታት ምኻድካ፣ እንድሕሪ ባህርያታ ዝለዋወጥን ወይ ከዓ ዘይርድኣካ ባህሪ ትርእየላ እንተለኻ፣ ሓንቲ ካልኣይቲ ድሕሪ እቲ ናይ ፔሪየዳ ነገር ካልኣይ ክትሓስቦ ዘለካ እንታይ እዩ? ገለ ዝኾነ ይኹን እንታይ ዓይነት ጸቕጢ ኣለዋ እታ ምሳኻ ዘላ ጓል ኣንስተይቲ ዋላ እቲ ወዲ እውን እንታይ ዓይነት ጸቕጢ ኣለዎ? ካብ ስርሑ ድዩ? ካብ ስድራ ቤት ድዩ? ካብ ቤተሰብ ድዩ? ካብ ትምህርቲ ድዩ? ካብ ዝተፈላለየ ካብ ከባቢኡ እንታይ ዓይነት ጸቕጢ ክህልዎ ይኽእል ምሕታትን ምግንዛብን የድሊ። ምኽንያቱ እዞም ጸቕጢ እዚኣቶም ኣብ ሙድ ናይ ሰብ፣ ኣብ ሞቲቬሽን ናይ ሰብ፣ ከምኡ እውን ኣብ ፍርሂ ናይ ወዲ ሰብ ተራ ስለ ዘለዎ። The stress she's feeling from other forces might be the reason that she takes things out on you. So እቲ ናባኻ ተውፅኦ ዘላ ሕርቃንን ምጭብርባርን ወይ ከዓ ካልእ ባህርያት ብኻልእ ዝተደረኸ፣ ካብ ካልእ ዝመፀ፣ ብኻልእ ዝተፈጠረ ክኸውን ስለ ዝኽእል፣ ኣክንዲ እቲ ፀገም ኣነ እየ ምባል፣ ካብ ካልእ ካበይ ይመፅእ ኣሎ ኤግዛክትሊ ክትፈልጦ ፈትን እሞ፣ ንዕኡ እንተፈሊጥካ ድማ ዘሕርቕ ምኽንያት የብልካን። ምኽንያቱ እቲ ፀገም ምስኣ ኮይንካ ክትፈትሖ ፈትን። እስኻ ኣይኮንካን ወይ ህይወትኩም ኣይኮነን፣ ካብ ካልእ መፂና። ደቂ ሰባት ድማ ኩልና ንገብሮ እዩ። ኣብ ካልእ ዝተሰምዓና ናብቶም ፈተውትና ክነውፅኦ ንኽእል ኢና። ፅንሕ ኢልና እውን ክንሪኦ ኢና። ቅድሚ ናብኣ ምኻድና፣ እዚኣ መፅሓፈይ ግዜ ረኺብኩም ከተንብቡዋ፣ ብፍላይ ኣብ 2022 ኣብ ጉዕዞ ህይወትኩም ሓድሽ ፕላን ኣብ ትገብሩሉ፣ ገለ ካብተን ኣብ ላይብረሪኹም ክህልዋ ዝኽእላ፣ ኣብ ውልቃዊ ዕቤት ዓቢ ቦታ ክፃወታ ካብ ዝኽእላ መፅሓፍቲ እየን። So I hope ሊንክ ኣለኩም፣ ኣብ ከባቢኹም ካብ ዘለዉ ገዚእኹም ከተንብቡዋን ክትጥቀሙላን ክትዓብዩላን ሪኮመንድ ይገብር። Let's go to point three. Number three፣ ንሓንቲ ጓል ባህርያታ ክቀያይር ዝኽእል not met unspoken expectations፣ ብኣፋ ዘይተዛረበትሎም ኣብ ውሽጣ ዘለዉ ዘየማላእካዮም ወይ ከዓ ዘይተማልኣላ ትፅቢታት ንብል ኣለና። እንታይ ማለትና እዩ? Sometimes rather than saying outright what we want from our partners clearly, we try and push them away. So ሓደ ሓደ ግዜ ድሌታትናን ባህግታትናን ፕላናትናን ነቶም መጻምድትና ብንጹር ኣነ እዝን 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 ካባኻ ይደሊ ኣለኹ፣ ኣብዚ ህይወትና ከምዚ ይደሊ ኣለኹ ኣክንዲ ምባል፣ ጎቦ ጎቦ ትኸይድ ግምታት ወሲድካ ስለምንታይ ተረዲኡ ዘይገበሮ ካብ ዝብል ሓሳባት መጺኻ ነቲ ዘለካ ህይወት ምብራስን ጽልኢ ምፍጣርን ውጽኢት ክኸውን ይኽእል እዩ። So she gets frustrated that you haven't read her mind. So ርእሳ ኣንቢብካ፣ ሓሳባታ ኣንቢብካ ዘይምግባርካ ከም ጽልኢ ተበጊሱ ናብ ካልእ ሕማቕ። ሕጂ ነዚ ብኣፋ ከይበለት ሓሲብካ ስለ ዘይትገብሮ ዘለኻ ኢንዳይሬክትሊ ሕማቕ ነገር ክትገብርን ሕማቕ ክትሓርቕን ከተንጸርጽርን ትጅምር ማለት እዩ። እቲ ምንጽርጻር ድማ እቲ ወዲ ኤግዛክትሊ ካበይ ይመጽእ ኣሎ፣ እንታይ እያ ትኸውን ዘላ ብምባል ምስ ግዜ ናብ ካልእ ክኸይድ ይኽእል እዩ፣ ናብ ምፍልላይ ክስዕብ ይኽእል እዩ። ስለዚ ቀዳመይቲ ነጥቢ፣ እታ ጓል ኣንስተይቲ ድሌታታ ብንጹር ደቂ ተባዕትዮ ናይ ምንባብ ክእለት የብሎምን። ኩሎም ኣይኮኑን ሓሳባትክን ኣብ ልብኺ ዘሎን ኣብ ኣእምሮኺ ዘሎን ኣንቢቦም ክገብርዎ ዝኽእሉ። ዝኽእሉ ኣለዉ እዮም፣ ዝበዝሑ ግን ኣይክእሉን እዮም። ስለዚ ብግልጺ ምዝራብን ጉዳይ ካብ ጣውላ ምውራድን ኣገዳሲ እዩ ኣብዚ። If she has unrealistic expectation on what a partner should do, being mean is her way of expressing that. ከምኡ እውን ኣብ ልዕሊ መጻምድታ ወይ እቲ ሰብኣያ ካብ ዝተፈላለየ ትርእዮም ፊልምታት ድዩ፣ ዝሰምዓቶም ድዩ፣ ዘንበበቶም ድዩ፣ ዝተገንዘበቶም ትጽቢታት ክህልዋ ይኽእል እዩ። እንታይ ክገብረላ ኣለዎ፣ ከመይ ክኸውን ኣለዎ፣ እንታይ ክኽደን ኣለዎ፣ ከመይ ክኸይድ ኣለዎ፣ ከመይ ኮፍ ክብል ኣለዎ፣ ኩሉ ምስ ኣብ ስእልታት ክወጽእ ኣለዎ ድዩ ገለ ብዙሕ ትጽቢታት ኣብ ርእሳ ክህልዋ ይኽእል እዩ። እቲ ወዲ ግን እዚታት ክህልዎ ይኽእል እዩ። ስለዚ ኣክንዲ ብንጹር ተዛሪባ ምስኡ ትመያየጥ እሞ ትረዳዳእ፣ ኣብ ሓንጎላ እዚስ ጥዑይ ሰብ ኣይኮነን፣ ከምዚ ስለ ዝኾነ እዩ፣ ስለ ዝንዕቀኒ፣ ስለ ዘይፈትወኒ፣ ስለ ዘየኽብረኒ ኢላ በንጻሩ ከተጭበርብርን ነቲ ህይወት ክትርብሽን ትፍትን ኣክንዲ ብትኽክል ተዛሪብካ ሽግር ምፍታሕ። ካልእ እውን this is often the case when your girlfriend displays passive aggressive behavior where she comes across as annoying or snappy but won't say what's wrong. So እዚ ድማ ኣብቲ ባህርያታ ብዙሕ ናይ ምርሳንን ናይ ምሕራቕን ናይ ምንጽርጻርን ባህሪ ይረአ። ካበይ ከም ዝመጸ ድማ ክትፈልጦ ኣይትኽእልን ኢኻ። ስለዚ ሓደ ካብቲ ክትጥርጥሮ ዘለዋ እንታይ ኮን ይህሉ ኾን ኣብ ህይወታ ትጽበዮ ወይ ካባኻ ትምነዮ ዘይገበርካላ ወይ ዝጎደላ ኮይኑ ዝስምዓ ኢንዳይረክትሊ እውን ትገልጾ ምናልባት መበገሲኡ እሱ ክኸውን ይኽእል እዩ። ሕጂ ዝገበርካዮ ወይ ዘጉደልካዮ ትማሊ ስለ ዘይዓጠኻዮ ወይ ትገለ ስለ ዘይገበርካዮ ዘይኮነሲ ካልእ ኣብ ውሽጣ ዝተሓብአ ነገር ዘይተዘራበትሉ ክህሉ ስለ ዝኽእል ኢልካ ምጥርጣር ኣገዳሲ እዩ። ሰለስተ ነጥቢ ርኢና ኣለና። ኣገደስቲ ነጥብታት እየን። And I hope you're liking them. So ናትኩም ፌቨሬት ኣብ ታሕቲ እውን ክትጽሕፉለይ ኢኹም። ምኽንያቱ ምስ ተመክሮ ናይ ህይወት ካብ ንሓድሕድና ክንመሃር ስለ ንኽእል። Number 4, it's part of her personality. ከምኡ ድማ እቲ ትርእዮ ዘለኻ ባህሪ ሓድሽ ፐርሰናሊቲ ወይ ሓድሽ ባህሪ ተማዕብሎ ዘላ ወይ ዘይፈለጥካዮ ዝነበርካ ባህሪ ናታ ክኸውን ይኽእል እዩ። So ኣብዚ ኣገዳሲ እዩ። መጀመርያ ኣብ ዝኾነ ዓይነት ዝምድና፣ ጉዕዞ ፍቕሪ፣ ጉዕዞ ሓዳር ኩላትና ዘይንፈትዎ ወይ ዘይጽቡቕ ባህሪ ኣለና እዩ። ኣነ ፐርፌክት እየ፣ ጉድለት የብለይን ዝብል ሰብ ቀዳማይ ነፍሱ ዘይፈልጥ ሰብ ጥራይ እዩ። ሰብ እንድሕሪ ኮይንካ፣ ኣምላኽ ተዘይኮይንካ፣ ጉድለት ክህልወካ ናይ ግድን እዩ። ስለዚ ንስኻ ጉድለት ኣለካ፣ ንሳ ጉድለት ኣለዋ፣ ኩልና ጉድለት ኣለና። ስለዚ ክትቅበል ኣለካ። ኣብ ሓዳር ወይ ኣብ ፍቕሪ ምጉዓዝ ማለት ድማ ንሳ ጉድለት ኣለዋ፣ ንስኻ ጉድለት ኣለካ፣ ተጸዋዊርካ ምኻድ ማለት እዩ። So ብዘየገድስ ሕማቕ ተጋጢምካ ጉድለትካ ናብቶም ፈተውትኻ ኣብቶም ቀረብትኻ ኢኻ ተውፅኦ። ንሳ እውን ጸገም እንተጋጢምዋ ናባኻ እያ ከተውፅኦ ምሳኻ ስለ ዘላ። እዚ ሕጂ ከም ቅቡል ክንወስዶ ኣለና። When you have been dating a long time, it can be a good idea to not take it personally and pick your battles. So ኣብ ሓዳር ወይ ኣብ ጉዕዞ ፍቕሪ ንነዊሕ ክትቅጽል ተጸኒሕካ ወይ ተመክሮ እንተለካ፣ ኩሉ ግዜ ንነፍሲ ወከፍ ዘጋጠመ ግርጭት ውልቃዊ ጸገም ወይ ከዓ ፐርሰናል ጌርካ ኣይትውሰዶ። ጉዕዞ ናይ ህይወት ምግርጫው ኣለዎ እዩ። ስለዚ ኣብ ነፍሲ ወከፍ ጠሊቕካ ውሽጢ ኣቲኻ ኣብ ካልእ ቂምታታት ካብ ምኻድ ኣበይኖት ትካታዕ፣ ኣበይኖት ትበኣስ፣ ኣበይኖት ኣይትበኣስን ሸለል ትብል ክትፈልጥ ኣለካ። Choose your battles ይብሉ። ኣብ ሓዳር ተለኻ ወይ ኣብ ፍቕሪ ተለኻ መኣስ ትከራኸር፣ መኣስ ትጨቃጨቕ እውን ክትፈልጥ ኣለካ። ኣብ ገለገለ ነጥብታት ሸለል ኢልካ ምኻድ ሓይሽ። ምኽንያቱ ንፋስ ምስ ሃረሞ ብዙሕ ነገር ስለ ዝርሳዕ ማለት እዩ። So ኣብ ነፍሲ ወከፍ ነጥቢ ምስኣ ምጭቕጫቕ ኣይድልን እዩ። But if unreasonable behavior is a regular feature in your relationship, you need to consider if she's the right one. So እዚ ዘይትቕበሎ ወይ ከዓ ኣዝዩ እዚ ተቐይሩ ዘሎ ሓድሽ ባህሪ ንስኻ ዘይትፃወሮ ምስ ዝኸውን ወይ ከዓ ዘይትፅበዮ ወይ ዘይትደልዮ ምስ ዝኸውን ንነዊሕ ድማ ምስ ዝቕፅል ምናልባት ንነብስኻ ቸክ ክትገብር ኣለካ። ምስ ከምዚ ዓይነት ሰብ፣ ምስ ከምዚ ዓይነት ሰብ ንሓዋሩ ክትነብር ድሌት ኣለካ ድዩ፣ መደብ ኣለካ ድዩ? ነብስኻ ቸክ ምግባር ኣገዳሲ እዩ። ኩሉ ባህርያት ዝቀያየር ይዕረ ማለት ኣይኮነን። እዚኣ ድማ ናብ መን ትወስደና? ናብ ቁፅሪ 5 ክትወስደና እያ። She wants to break up። ካልእ ድማ እታ ጓል ናይ ባህሪ ለውጢ ትገብር ዘላ ክትፈላለ ስለ ትደሊ፣ ክፈላለ ይደሊ እየ ክትብል ግን ስለ ዘይትኽእል። So ኣወዳት ይኹን ኣዋልድ ኣብ ብዙሕ ኩነታት ዋላ ክፈላለዩ እንተደለዩ ድሌቶም ዝፈልጡ ተኾይኖም ብግልፂ ክፈላለ ደልየ ኣለኹ ህይወትና ንምረፅ ምባል ስለ ዘይክእሉ እንተስ ብፍላጥ እንተስ ብዕሽነት ነቲ ህይወት ዕግርግር ክፈጥሩሉ ዘይሰላም ዘይቅሳነት ፀገም ንክፍጠር ምኽንያት ክኾኑ ይኽእሉ እዮም። ሓሳቦም ድማ እንተመሪርዎ እንተመሪርዋ ክትከይድ እያ ዝብል ኣጉልን ጌጋን ኣተሓሳስባን እዩ። So how do you know if your girlfriend doesn't love you? One big clue is change in her behavior. So እታ ምሳኻ ዘላ ጓል ከም ዘይተፍቅረካ ብኸመይ ትፈልጥ? ተፍቅረካ ምዃና ብኸመይ ትፈልጥ? ዘይተፍቅረካ ምዃና ቀንዲ ግን ብምንታይ ትፈልጥ? ቀዳማይ ምልክት ናቱ ካብቲ ለውጢ ናይ ባህሪ ናታ እዩ። እቲ ምልክት ኩሉ ግዜ ለውጢ ናይ ባህሪ እዩ። እቲ ባህሪ ክልወጥ ከሎ እሱ እዩ ዝእንፍተልካ መጀመርያ ቅድሚ ብኣፋ ምንጋራ። If she has been unhappy in the relationship for a while, she might start being mean as a way of pushing you away. So ኣብቲ ዘለኩም ህይወት ሕጉስቲ እንተዘይኮይና እሞ ንንውሕ ዝበለ ግዜ ከም ጉዕዞ እንታይ ክትገብር ትጅምር? ከተሐጉሰካ ኣይትፍትን እያ። ንዓኻ ዝሕርቕ፣ ንዓኻ ዝጥዕም፣ ዘየረዳድኣኩም ክትገብርን ክትዛረብን ክትፍትን እያ። ክብረት ከተጉድል እያ፣ ካልእ ነገራት ክትገብር እያ። ስለዚ እዚ እውን መኣንፈቲ ካብቲ ህይወት ክትወፅእ ክትፈላለ ከም ትደሊ ዘላ ዘርኢ እዩ። Towards the end of the relationship, plenty of unhappy couple will argue more, get annoyed by each other's quickly and have much more short temper. So ኣብ ምፍልላይ ካብ ብዙሕ ዝተረኣየ ብተደጋጋሚ ዝረአ መካይድቲ ፍቑራት ዝነበሩ ኣብ ክፈላለዩሉ ኣብ ዝቐረቡ ግዜ ኩሉ ግዜ ብዙሕ ባእስን ብዙሕ ጭቕጭቕን ብዙሕ ምስሕሓብን ከም ዝፍጠር ኣብ ኩሉ ዝረአ እዩ። ስለዚ እቲ ዘጋጥም ዘሎ ናበይ ይእንፍት ኣሎ፣ እንታይ እዩ፣ ክፍታሕ ዝኽእል ድዩ ዘይፍታሕ ድዩ ገለ ምርኣይ የድሊ። እዚ ክብል ከለኹ ግን ነፍሲ ወከፍ ንእሽተይ ግርጭት ናብ ፍትሕ ይወስድ ማለት ኣይኮነን። እቲ ባህሪ ግን ንነዊሕ ብዘይ ምቅያር ዝቕፅል እንተሎ ዝእንፍት ክኸውን ይኽእል እዩ። This can happen consciously or unconsciously by her. እዚ ከዓ ብፍላጥ እቲ ትገብሮ ዘላ ባህሪ ውራይ ኢላ ትገብሮ ክትከውን ትኽእል እያ። ከይተረድኣ ድሌታ እሱ ስለ ዝኾነ ኣብ ውሽጣ ትገብሮ ነገር ክኸውን ይኽእል እዩ። ስለዚ ብክልቲኡ ገምጋም ወሲድካ ንዑ ምስ ዝኸይድ ስጉምቲ ክትወስድ ምፍታን ልቦና እዩ። ቁፅሪ 6፣ she's insecure። ከምኡ ድማ ምትእምማን ዘይብላ፣ ኮንፊደንስ ዘይብላ ጓል እውን ከይተረድኣ እዚ ባህርያት እዚ ክረኣያ ይኽእል እዩ። እንታይ ኢና ንብል ዘለና? As a general rule, the more stable and secure you are, the better you tend to treat others. Unreasonable or unkind behavior usually comes from people who do not feel good about themselves. So ሓደ ሰብ ምሉእ ምትእምማንን ርጉእነትን ዘለዎ እንተኾይኑ መብዛሕትኡ ግዜ ባህርያቱ እውን ፕሪዲክትብል ወይ ከዓ ገምጋም ትወስዶ እዩ። ዘይከውን ነገር ኣይገብር እዩ፣ ንሰባት የኽብር እዩ። ነብሱ ዘኽብር ንኻልኦት የኽብር እዩ። ኣብ ነብሶም ምትእምማን ዝጎድሎም ወይ ፀገም ዘለዎም ግን ኣብ ካልኦት እውን ብቐሊሉ ተነቀፍቲ ናይ ምዃን ባህሪ ይረኣየሎም ይብሉና ክኢላታት። Some insecure women may punish their boyfriends if they feel like they are not getting enough attention. So ገለገለ ደቂ ኣንስትዮ ናይ ምትእምማን ፀገም ስለ ዘለዎን ንእሽተይ ኣቓልቦ ጎዲልዎን ኮይኑ ክስምዖን ከሎ ወይ ከዓ ኣቓልቦ ይረክብ የለኹን ምስ በል ኮይኑ ክስምዐን ከሎ ኣብ ክንዲ ከምኡ ኢለን ብግልፂ ዝዛረባ ዕግርግር ክፈጥራ ይጅምራ፣ ጭቕጭቕን ፀገማትን ክፈጥራ ይጅምራ። እዚ ከዓ ኣቓልቦ ናይቲ ወዲ ክስሕባ ካብቲ ናተን ናይ ቆልዓ ኣተሓሳስባ ነቲ ወዲ ኣቓልቦ ናቱ ንምስሓብ ተባሂሉ እዩ። ብጭቕጭቕ ዝስሓብ ወዲ ከ እንታይ ዓይነት ወዲ ክኸውን? ስለዚ የስ፣ እቲ ሓሳብክን ሕማቕ ከይከውን ይኽእል እቲ ትገብርዮ ዘለኺ፣ እቲ ተግባር ግን ፍቕሪ ኣይኮነን ዝስሕብ፣ ንፍቕሪ ዘበላሹ እዩ። ስለዚ እቲ ወዲ ክርድኣ ኣለዎ እኳ እንተኾነ ፅቡቕ፣ ቀንዲ ግን እታ ጓል ካብቲ ኢንሰኪሪቲ ናታ ክትድይብ ኣለዋ። ካብቲ ዘይምትእምማንን ኮንፊደንስ ፀገም ዘለዋ ኮንፊደንስ ክትሃንፅ ክትክእል ኣለዋ። ምክንያቱ ላዕሊ ዘሎ ታሕቲ ውረድ ኣይኮነስ ታሕቲ ዘለኻ ንላዕሊ ደይብ፣ እሱ እቲ ቅኑዕ መንገዲ ማለት እዩ። So ሓደ ሓደ ግዜ ኣብ ህይወትካ ፅቡቕ ወላ ሓንቲ ፍሉይ ነገር ከየጋጠመ ጭቕጭቕ ተብዚሓ ጓል ኣቓልቦ ጎዲልዋ ኣሎ ወይ ፍርሂ ኣለዋ ወይ ከዓ ፅቡቕ ዝኾነ ግዜ ኣይሃብካያን ኮይኑ ስለ ዝተሰምዓ ክኸውን ስለ ዝኽእል፣ እዚ እውን ነዚ ተረዲእኻ ክሳብ ንሳ ናብቲ ደረጃ ትበፅሕ እውን እቲ ወዲ ዘድሊ ለውጢ እንተገበረ ፅቡቕ እዩ። እዚኣ እውን ክንሪኣ ንደሊ። ቁፅሪ 7 ድማ you have communication problem። ኣብ ጉዕዞ ፍቕሪ ወይ ኣብ ጉዕዞ ሓዳር ንነዊሕ ክትቅፅል ኣብ ውሽጥኻ ዝፍልፍል ፍቕሪ ጥራይ ኣይኮነን ዘድልየካ፣ እሱ ኣገዳሲ እዩ። ነቲ ፍቕሪ ግን ብምርድዳእ፣ እናተፋቐርካ ዘይትረዳዳእ ሰባት ተኾይንካ፣ ናይ ምርድዳእ ኣመል እንተዘይብልካ ብቐሊሉ ምስ ፍቕርኻ ክትፈላለ ትኽእል ኢኻ። ሓደ ሰብ ሓንቲ ቃል ምስ ዘርበየ ቃል ንቃል ምውርዋር እንተኾይኑ ተጎዳዲእካ ኢኻ ትኸይድ። ስለዚ ፍቕሪ ክቕፅል እንድሕር ኮይኑ፣ ሓዳር ክቕፅል እንተኾይኑ፣ ቀዳመይቲ ነጥቢ ናይ ምርድዳእ መንፈስ ባህሊ ክህልወና ክኽእል ኣለዎ። ከም ሕብረተሰብ ናይ ምርድዳእ ፀገም ኣጋጢሙና ኣሎ። ነፍሲ ወከፍ ሰብ ክዛረብ እምበር ክሰምዕ ኣይደልን እዩ። ከምኡ ድማ ተዛሪቡ ምስ ከደ ኣስተውዒሉ ተመሊሱ ይቕረታ ክሓትት ዘይኮነስ ናይቲ ካልእ ሰብ ዝተዛረበ ንዑ ጥራይ ኣናላይዝ ዝገብር ኣክንዲ ናቱ ርእዩ መርሚሩ እዚኣ ተጋግየ ዝብል። So እዚ ድማ እቲ ዓቢ ፀገም ዝኸውን። So good communication is the most important part of any relationship. So ፅቡቕ ምርድዳእ ዓንዲ ሕቖ ናይ ሓዳርን ናይ ቀፃልነት ናይ ፍቕርን እዩ። ዝበዝሐ ሰብ ድማ ፀገም ኣለዎ። ፍቕሪ በይኑ ቀፃልነት ክህልዎ ኣይክእልን እዩ ምርድዳእ እንተዘይብልካ። እዚኣ ኣገዳሲት እያ ኮሚኒኬሽን። So እቲ ቀንዲ ክንገብሮ ዘለና ፀገማት ቅድሚ ምፍታሕና ብኸመይ ንረዳዳእ፣ እንታይ ዓይነት ኮሚኒኬሽን ስታይል እዩ ዘለና? ኣነ ድሌታተይ ብኸመይ ይገልጽ? እታ መጻምድተይ ከ ድሌታታ ብኸመይ ትገልጽ ክንፈልጥ ኣለና። ብንጹር፣ ንኣብነት ኣነ ዝጥቀመሉ ኩሉ ድሌታተይ ብንጹር ብቓላት ክገልጽ እየ ዝደሊ። ኣነ እዝን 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 ይደሊ ካብ ህይወት፣ እዝን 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 ድማ ኣይደልን እየ። ከምኡ ኢላ ክትነግረኒ እታ መጻምድተይ ድማ ኩሉ ግዜ ዕድመ ይገብር። ስለዚ ግምት ክገብር ስለ ዘይክእል እቲ ትደልዮ እዝን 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 እየ ዝደሊ እሞ በልኒ። ኣነ ድማ ብዓቕመይ እቲ ዝገብሮን ናተይ ድማ እዝን እዝን እዩ፣ ዘይትደልዮ እስኺ እንተለኺ ንገርኒ ክንመያየጠሉ። ሶ ኣነ ድሌታተይ ክገልጽ ከለኹ ንሳ ድሌታታ ክትገልጽ ከላ ጸገማት ብኸመይ ከም ንፈትሕ ድሕሪ ሕጂ ኢና ንሰማማዕ ዘለና። ምኽንያቱ ነቲ ጸገም ክትፈትሕ ተኾይንካ ብኸመይ ትዘራረብ፣ እቲ ሓደ ሰብ ጸገሙ ብኸመይ ይገልጽ፣ እቲ ሓደ ከ ብኸመይ ይገልጽ እንተፈሊጥካ እቲ ጸገም ንኽትፈትሖ ቀሊል እዩ። እቲ ሓደ ሰብ ጸገሙ ዓቢጡ ናይ ምኻድ ባህሪ እንተለዎ፣ ነቲ ሓደ ግን ጸገሙ ናይ ምግላጽ ክእለት እንተለዎ፣ እቲ ጸገሙ ዝገልጽ ዘሎ ምስ ተዛረበ እቲ ኣብ ውሽጡ ዘሎ መዓት ጸይረ ስለ ዘለኹ እንታይ ዝኾነ ኢሉ ኣብ ዓቢ ጸገም ትኸይድ። ስለዚ ቀንዲ ኣገዳስነት ብኸመይ ኮሚኒኬት ትገብር፣ ናይ ኮሚኒኬሽን ስታይል ናትካ ምግላጽን ናይቲ መጻምድትኻ ናይታ መጻምድትኻ ምርዳእን ኣገዳሲ እዩ። ሶ እዘን ነጥብታት እዚኣተን ኣዝየን ኣገደስቲ እየን። ረቀቕቲ ስለ ዝኾና ክትርእየንን ክትሕዘንን ኣይትኽእልን ኢኻ። ብምስትውዓል እናነበርካ ግን ከተተግብረን ትኽኢልካ ጽቡቕ ዝኾነ ህይወት ንኽትሃንጽ ሓጋዚ እዩ። ኣብ ፍቕርኻ፣ ኣብ ሕውነታዊ ጉዕዞኻ፣ ኣብ ኩሉ እውን ክጠቕማ ዝኽእላ እየን። ንወዲ ይኹን ንጓል እውን ክሕግዛ ዝኽእላ እየን። ስለዚ ኩልና ነዚ ተጠቂምና ነቲ ህይወትና ኣብዚ ዝመጽእ ዘሎ ሓድሽ ዓመት ኣብ 2022 ናብ ዝለዓለ ደረጃ ናብ ዓወትን ናብ ሓጎስን ክንከይድ እናተማሕጸንኩ እዛ ኣርእስቲ ኣብዚ ክውድየ። እንተፈቲኹማ ላይክ ኣብዋ፣ ንኻልኦት ብርግጽ ክትጠቅም ትኽእል እያ። ኣሕልፍዋ። ናትኩም ሓሳብ ናትኩም ርእይቶ ድማ ኣብ ኮሜንት ጸሓፉለይ። ዝፈተኹማ ነጥቢ እውን ዓይነት እያ ግለጹለይ እናበልኩ እዛ ኣርእስቲ ኣብዚ ክውድየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።